ብስራት ካብ ፍረጋባ ኦንላይን ዌብሳይት። ልክዕ ከም ስማ ፍሬኣን ውሽጣን ምቅርቲ ዝኾነት ናትኩም ፍረጋባ ኦንላይን ዌብሳይት ሕጂ እውን ብፍሉይ ምድላዋት ብዋጋ ርትዓዊ ብግዜ ድማ እዋናዊ ዝኾኑ ብዘመናውን ያታውን ቅድታት ዝወቀቡ ምዕሩጋት ጸጉሪ ርእሲ፣ ልቢ ወለዳዊ፣ ታሪኻዊ፣ ኣስተምህሮኣውን ካልኦት መጻሕፍትን ብዝተፈላለየ መማዕረጊታትን ስልማትን ዝጌጹ ሻርባታት፣ ማልያታት፣ ናይ ኢድ እዝንን ክሳድን ስልማታት። ካባኻትኩም ካብ ክቡራት ዓማዊልና ዝድለ ዝደለኹሞ ንብረት ብናይ ኦንላይን ኣድራሻና at www.fregaba.com ኢልኩም ድላይኩም ምእዛዝ። ንሕና ድማ ትእዛዝኩም ተቐቢልና ዝደለኹሞ ንብረት ኣብ ዝደለኹሞ ግዜን ቦታን ከተፍ ምባል። በቃ ንቐደም በሉ። ብኣገልግሎትና ከም እትዓግቡ ርግጸኛታት ኢና። ከም ወትሩ ከነገልግለኩም ክንበጽሓኩም ኩሉ ምድላዋትና ኣጻፊፍና ሃየ ንቐደም በሉ፣ ተፈደሉ፣ ተኣንገዱልና ንብል ኣለና እሞ ሃየ ብናይ ዌብሳይት ኣድራሻና at www.fregaba.com ተጠቒምኩም ኣዝዙና። ክንእዘዘኩም ድልዋት ኣለና። ናትኩም ፍረጋባ at www.fregaba.com እዩ። ሰላም። ሰላም ዝወደይ። ናብዚ መናፈሻ ኢኻ ኣቱ ደልየ ናባኻ ዝመጻኹ ድዩ መሲልካ? ኖ፣ ኖ፣ ኣቶ ደበጭ፣ ኣነ እየ ናባኹም መጽየ። እ? ናባይ? ናባይ ዳታ ክትብለኒ? እንታይ ክብለኒ እዩ ደልዩ ዝኸ? ወይ ኣነ ሓጢኣተይ ዘይውዳእ ወዲ መን እንዳ ኾነ እዚ? ኣቶ ደበጭ፣ ደሓን ዲኹም? እንድዒ፣ ቅድሚ ሒደት ካልኢታት ደሓነ ነይረ፣ ሕጂ ዘይደሓነ መጻኒ ኣሎ። ንስኻ ደኣ ወዲ መን ኢኻ ደኣ? ወዲ ትርሓስ፣ ወዲ ለታይ፣ ወዲ ርግበ፣ ወዲ ኣቶ ደበጭ፣ እንታይ ደኣ ብቐትሩ? የህተፍትፈካ ኣሎ ዲኻ ክትብለኒ ደሊኻ? ኣይ ቀልበይ እንዲኻ ገፍፍ ኣቢልካኒ። ኖ፣ ኣነስ ወዲ ሰለሙን እየ። ኣይ፣ ሓሻካ፣ ሰብኡት ደኣ ደይ ዝሃባና ኢና ንቕበል። ስም ኣዴኻ እምበር ንገረኒ። ዋ፣ እሞ ኣነ እኮ ብስም ኣቦይ እምበር ብስም ኣደይ ዶ ጽዋዕ? ወይለከ፣ ሰሎሙን ካብ ዕጨ እምኒ ድዩ ወሊድካ? ካብ ዕጥቕቲ ሰበይቲ እምበር ወሊድኒ። እሞ ቁርጸይ ክፈልጥሲ ስማ እባ በጃኻ ንገረኒ። ማማ ደኣ ፈቴን ማሪቆስ እያ ትበሃል። ኦፍ፣ ዋይ፣ እዛ ስም እዚኣ ሰሚዐያ ኣይፈልጥን እየ። ሕራይ ወዲ ፈቴን ማሪቆስ እንታይ ክሰምዓካ? ኣቶ ደበጭ፣ ወዲ ሰሎሙን ፍረንኪኤል እባ በሉ። ዋ፣ ደቅኹም ዶ ብስም ኣዲኦም ክጽውዑ ደስ ብለኩም እዩ? ሓቂ፣ ዋይ፣ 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 ሓቂ፣ ሓቂ፣ ሓደ ሓደ ግዜ ከለፍ ከለፍ እንዲ ዘብለኒ፣ ርኢኻ ዲኻ፣ ንዓንዳይ ደልየ እንድየ መጽየ፣ ንስኻ ኮፍ ምስ በልካኒ ሰንቢደ። ዓንዳይ ገለ ዝኾነ ስለ ዝመሰለኒ እኮ እየ ጽቡሕን ዘይጽቡሕን ክዛረብ ጸኒሐ እሞ፣ ደሓን ዲኻ እንታይ ክሰምዓካ ዝወደይ? ኣነሲ ብዛዕባ ዊንታ ጓልኩም እየ ክዛረበኩም ደልየ። እ? እንታ ጓል እንታይ ኮይና? ንሳ ደኣ ምዃን እንታይ ክትከውን? ግን ኣብ ልበይ ስለ ዝኣተወሲ። ቤን ቤን ኣቢላ ደኣ ኣትያ። ይገርም እዩ። ከምኣ ገይራ ኣብ ልበይ ዝኣተወት ጓል ኣንስተይቲ ጠቕላላ እያ ዘየላ። ኣበይ ትፈልጣ? መጀመርታ መዓልቲ እኳ ሓደ ግዜ ኣቤል ወድኹም ኣብዚ ጋራጅ ኣብ ዝሰርሓሉ ዝነበረ ግዜ ንዕኡ ደልያ ትመጽእ ስለ ዝነበረት ርእይ ምስ ኣበልኩዋ፣ እዞም ምሁራት እንታይ እዮም ድብሉ? ሳይት ላቭ ድዮም ድብሉ? ሳይት ላቭ ሒዝኒ። በቃ ርእይ ምስ ኣበልካያስ ብፍቕራ ቀጭ ኣቢላትካ። ወይ እዛ ጽብቕቲ ጓለይስ ንመነኹም እያ ክትከውን? ኣንታ እዛ ሸዊት ጓለይስ ርኢኻ ኣለኻ? ዘዝረኣያሲ ብፍቕራ ፈዘዝ ቀጫው ይብላ ኣንታ። እምበኣር ብዙሓት ኢና ደለይታ። እሞ ናይ ዝደለኻ ዶ ኮይኑ? ናይ ዝረኣኻ ዘይኮነስ ናይ ዘግነኻ ይብል ነይሩ ቀደም ኣብታ እንዳ ባርቤሪ ምሳይ ዝሰርሕ ዝነበረ ሰራሕተኛ እዩ። ከምዛ ንዓይ ገጢማትኒ ዘላ ማለት እኮ እዩ። ኣበይ ዲኻ ትሰርሕ? ኣነ ደኣ ኣብዚ ከባቢ ሞኖፖሊ እየ ዝሰርሕ፣ ኣብታ ትሕቲ ዶልቸ ቤታ ደላ ጋራጅ። ትሓይሽ እባ። ካብ መን እየ ዝሓይሽ? ኣነሲ ከምዞም ኣብ ጎደና ኢኻ ብላይ ኮንጎ ዘለዋ፣ ዝለሃም ዘለዋ ዝብሉ እኳ መሲልካኒ ጸኒሕካ። ከምኦም ነይረ እንተዝኸውንከ? እዋ፣ እናበሃካያ ስኽ ትብል ግዲ። ኦ። ዋ፣ ናበይ ደሊኽንቲ? ናብ ዮሳን መሓዛይ ክዳን መርዓት ከማርጻ ቆጺራትኒ ኣላ። ዓድና ኣሳ ቁሩብ ኣይትሓፍሪ እንዲኺ? ሓቅኺ እንዲኺ እሞ። ቬጋስ ትኣክል ከተማ ኣብ ርእሳ ተሰኪማሲ ግድን ኢኻ ኣስመራ ክትንእሳ እምበር። ስቕ በሊ። ካብ ብዛዕባ ኣብ ሰማይ ዘሎ ደበና ትሓስቢ፣ ብዛዕባ ኣብ ኢድኪ ጨቢጥክዮ ዘለኺ ነገር ዘይትሓስቢ። ዋይ፣ ኣቲ ማማ፣ እንታይ ዝጨበጥክዎ ነገር እሞ ኣሎ እዩ? ንባዕለይ ተጨቢጠ ዘለኹ። እንታይ ኮይኑ ዘይህልወኪ? ንዘይተርክብዮ ክትሕዚ ክትማጣጠሪ ክትብሊ እምበር ኣብ ትሽትሽኪ ዘሎ መልቀኩ ኣሎ። ዋ፣ ኣንቲ እንታይ ኮይኑ ግን ሰብ? ዘቐመጠለይ ከም ዘለዎ ጸጋታትኪ ዶ ትሕዝቶታትኪ ተጠቀምሉ እናበለ ዝዋራዘየለይ። ኣምላኽ እኮ ኩሉ እዩ ሂብና። ንሓንቲ ነገር ግን ባዕልኻትኩም ደሊኹም ርኸብዋ እሞ ኣብ ምድሪ ብሰላምን ምቾትን ክትነብሩ ኢኹም ኢሉና። እንታይ ንሳ? ፍልይቲ ተውህቦና፣ ትዕድልትና። ብዙሓት ከምዚ ከማኺ ግን ነዚኣ ንምርካብ ስለ ዝሽገሩ ናይ እንዳማቶም ክሕዙ ክመጣጠሩ ክብሉ ኣብ ውድቀት ይነብሩ ኣለዉ። ወይ ፍልስፍና፣ እዚ ኩሉ ደኣ መን ይምሂርኪ? ኣቲ ካብ ጌጋኺ ዘይትመሃሪ ኣብዲ ኮይንኪ እምበሪ፣ ናብራ ንባዕሉ እኮ ዓቢ ዩኒቨርሲቲ እዩ። እሞ ኣነ ሕጂሲ ንጸጋታተይን ተውህቦይን ገዲፈስ ኣብ ዘይትዕድልተየ ሸንኮለል ዝብል ዘለኹ ማለትኪ ድዩ? እወ፣ መዓስ ንስኺ ጥራይኪ? ብዙሓት ከምዚ ከማኺ ዝኣመሰላ ደድሕሪ ትዕድልተን ዘለለያ ክጎያ ክብላ ትንፋስ ሓጺርወን ጻሕ ኢለን ወድቃ ኣለዋ። ከመይ ማለትኪ እዩ? ብንጹር ትግርኛ ክነግረኪ እየ። ዕድሚኤን ብኾንቱ ጨሪሸን ኣብ ጎልጎል ከም ዝወግሖ ዝብኢ ፈጠጥ ፈጠጥ ይብላን ብጣዕሳ ይልለዋን ኣለዋ። እሞ ሕጂ ኣነስ እንታይ ክገብር ኢኺ ትደልይኒ ዘለኺ? ሞያታት ስነ ጽባቐን ስነ ጥበብን ከለክሲ ንዕኡ ከረው ኣቢልኪ ክንዲ ትሕዚስ ላስ ቬጋስ ከተውድቐኪ ድያ ከተጥፍኣኪ ከይፈለጥኪ ንዓኣ ምንዳይ ሃምኽን ቀልብኽን ተዕርብዮ ኣለኺ። ማማ፣ ነጥበ ስርዓት። በታ ናይ ሕልመይን ናይ ሕማመይን ዓዲ ከይትመጽኒ። ድሓር ከኣ እዚ ስነ ጽባቐ ጸጉሪ ርእሲ ገለ ዝበልክዮ፣ ብእንዳማተይ ጸጉሪ ዝተጠብሰ ቋንጣ ቋንጣ ምጭናው ዒቕ ኢልኒ እዩ። ዋ፣ ወረ ሕጂስ ከሕምመኒ ከማን ጀሚሩ። ኣቲ ሕፈሪ፣ ጥዑም ስራሕ ደሎ እዩ። ኣብ ዝደለኽዮ ክትበጽሒ ተኾንኪ እኮ ገደልን መስገደልን ኢኺ ክትሰግሪ ዘለኪ። እሞ ኣነስ ንኬፋት እምበር ንመስገደል ኣይተፈጠርኩን። ስነ ጥበብከ? ምሽ ንፍዕቲ ተዋሲኣት ይኽብልኹ ነይሮም? ዋ፣ ኣንቲ ማማ እሞ ስነ ጥበብ ኣብዚ ደኣ ደይ ከምዚ ብበጠበጥ ምኻድ ማለት እዩ። ከመይ ማለትኪ እዩ? እንታይ ከመይ ማለት ደኣ? ዋ፣ ስነ ጥበበኛታትን ክርቢትን ሓደ እዮም ትብሊ ዮሳን መሓዛይ። ሓቃ፣ መዓስ እሞ ተጋግያ? ክርቢት እንተ ዘይትህሉሲ እንታይ ምገበርና? ብዘይ ብርሃንን ስነ ጥበብንሲ ከመይ ኢልና ምነበርና? እዛ ምግቢ ምግቢ እኳ ብምንታይ ምበሰለት? እወ። ኣቲ ንሳ ግን ከምኡ ማለት ኣይኮነን። ከመይ ደኣ? ክርቢት ንሽምዓ ወሊዓ ተብርህ፣ ንዳፉር ወሊዓ ከኣኒ ሰባት ተዐንግል። ንባዕላ ግን ካብቲ ሒዛቶ ዘላ ጻዕዳ ሕብሪ ቅህም ኢላ ናብ ጸለሎ እያ ትቕየር። ዋ። እወ፣ ናብ ስነ ጥበብ ምስ ኣተኹ ድማ ንሃፍታማት ጥራይ ከስሕቕ ዝውዕል ባምቡላ ኮይኑ ምስ ተሰማዓኒ ቅጭ ኣምጺለይ ገዲፈዮ ከይደ ጥራይ። ኪዲ በሊ ደሓነይ፣ ዕድሜኺ እውን ቀቅድሜኺ ከይድ ከም ዘሎ ግን ፍለጢ። ኣንቲ እዚኣ መዓስ እያ ትልብም? ዋይ ጉድ ረኺበ። እሞ ክብለካ ዝጸናሕኩ ኣይሰማዕካንን ማለት እዩ። እዛ ቆልዓ እዚኣስ ጠመታ ብዙሓት እዮም እብለካ ኣለኹ። ካብ ድሬሰር ክሳብ ዶክተር፣ ካብ ታክሲስታ ክሳብ በጣሒስታ፣ ካብ ወይተር ክሳብ ማናጀር። እሞ እንታይ ደኣ ኮይና ደኣ እሞ ብሓዲኦም ዘይወደቐት? ዋ፣ ኣታ እዚኣ ከተውድቕ እምበር ክትወድቕ ዘይተፈጥረ። ኩሉ ሃማን ቀልባን እብለካ ኣለኹ ናብ ደገ ምኻድ። ብኽቱር ናይ ስደት ድሌት እዚ ኣብ ገዛውትና ብዊንታ ዝፈልጣ ሰብ የለን። ብምንታይ ደኣ ትፍለጥ ማለት እዩ? ዊንታ ላስ ቬጋስ። ዊንታ ላስ ቬጋስ እብለካ ኣለኹ። ላስ ቬጋስ እኮ ክትዕብዳ እኮ እያ ትደሊ። ዋ። እወ፣ ጨርቃ ተደርብያ እብለካ ኣለኹ። ትሕምሳ፣ ሕቂቕ ተብላ ወይ ደኣ ኣይበጽሐታን ኮይና እምበር። ዋ። ካብዘን ኩለን ከተማታት ኣሜሪካስ ላስ ቬጋስ ዓዲ ዕብዳን፣ ዓዲ ዝርጋን፣ ዓዲ ዕግርግርሲ ተዕብዳ ኢልካ ኣሎ ዘረባ? ከምኡ እምባ ኣይትበል። ገሊኡ ሽታ ፈረንጂ ክስሕቦ ከሎ፣ ገሊኡ ኸኣ ዒባ ናይ ስታልኡ የጸልሎ። ወላ ሃርያትካ እኮ እዩ። ኣቶ ደበጽ፣ ንሳ ከም ንእሸይ ምዃና መጠን፣ ድሌታታ ኣብ ምምራጽ ናትኩም ግደ ዓብዪ ታራ እዩ ክህሉ ዘለዎ። እንታይ ዘይበልክዋ ኢኻ? እዋ፣ ካብ ናይ ጓና ፕላሶ ናትኪ ህድሞ ሕሸኪ ትብልዋ። ዳ። ኢሂ። ዋ፣ ሽጣራኻ ደውር ትብለኒ ግዲ? እዋ፣ እንታይ ዲኹም ኣዘኪርኩምኒ መስለኩም? ሃየ። ባባስ ንሓፍተይ ኣብዚ ዓዲ ጽቡቕ ስራሕ ከለዋ ንደገ እንተዘይከድኩ ኢላ ምስ ረበሸቶ፣ ንሱ ኸኣ እንታይ ድዩ ኢልዋ? እንድዒ ነይረ ድየ ደቦል? ክነግረኩም እንድየ፣ ነዛ መሬት እዚኣ ገፊዕኽያ እንተ ደኣ ኸድኪ፣ ኣብኡ ምስ ከድኪ ኣይጥዕመክን እዩ ኣይብላን? እንታይ ኮይኑ ዘይጥዕማ? ኣብዚ ኮይኑስ ነታ ኣብኡ ዘላ መሬት ይፈልጣ ማለት ድዩ? እወ፣ ግደፊ፣ መሬት ንመሬት እናጋገራ እየን እኮ ኢልዋ። ኣንታ እንታይ ይበሃላ ማለት እዩ? ንዓይ ገፊዓትኒ ስለ ዝኸደት፣ ንስኺ ኸኣ ገጽ ከይትብያ ይበሃላ ይብላን? እንታይ ቋንቋኹም ይበሃላ? ብእብራይስጥ? ኖ፣ ኖ፣ ብኹሉ ቋንቋታት ዓለም እምበር። እዋይ፣ እሞ እዚ ኩሉ ምንቅጥቃጥ መሬትሲ ናይተን ኣቦኻ ዝበለን ናይ መሬታት ዘረባ እዩ ዝኸውን ዘሎ። ኖ፣ ኖ፣ እሱ ደኣ ዘረባ ዘይኮነስ ቆይቂ እዩ ዝኸውን። በል ደኣ፣ በል ደኣ፣ እንታይ ክብለልካ ኢኻ ደሊኻ ሕጂ? ክትዛረቡለይ፣ ሓደ መንእሰይ ኣሎ ብፍቕርኺ ምኽኽ ሕቕቕ ኢሉ ክትብሉለይ ደልየ። ኣንታ ቆልዓ፣ ኣብዚ ምዕቡል ግዜ ዝተወለድካ ቆልዓስ ኣነ ከርግጸልካ መልሓስ የብልካን። ኖ፣ ኖ፣ እንታይ ድዩ መሲልኩም ባባ ደቦጭ? ንመብዛሕትኦም መቕርብታን መሓዙታን ኣብ ዝሓተትኩሉ ግዜ፣ ብዘይካ ኣቦኣ ካልእ ከስምዓ ዝኽእል ሰብ ጠቕላላ የለን ኢሎምኒ። ዋይ፣ ዋይ፣ ዓጽሞም ይኽበር ወደይ። ዋይ፣ ስማዕ እስከ፣ በዓል ንሕና ብሩኻት ስለ ዝኾንና፣ ወለድና ዘዘምጹልና ኢና እሺ ኢልና ንቕበል ኔርና። ደቂ ሎምሲ ንወለድኹም ትሰምዑ ኢኹም? ዝበልኩኺ ስምዒ፣ ተዘይኮይኑ ገዛይ ግደፍለይ ኢሎም ከስምዕዋ ዝኽእሉ ኣቦኣ ጥራይ እዩ ስለ ዝበሉኒ እየ። ፍትን። እወ፣ እንታይ ደኣ፣ ሕራይ በሉ። በቃ። የቐንየለይ፣ ሕራይ ሽየሳ። ሶሪ መሓዘይ መዓረይ፣ ደንጒየኪ ምሽ? ኮፍ በል። እንታይ ደኣ እስኺ ደሓን ዲኺ? ኣቲ ማማ እንዳ ነታ ከም ኣቡነ ዘሰማያት ትደጋግማ ዘረባኣ እንዳወጻኹ ልዒላታ። ክሳብ ኣሜን ኢላ ትዓጹ ኸኣ ደንጉያትኒ። ሶሪ። ብዛዕባ እንታይ ዲኺ ባዕልኺ ክንድዚ ተደንጉዳ? እስኺ ዋዜማ መርዓ ስለ ዘለኺ፣ ደሓር ከኣ ኣብ ከብዲ ጽጉብ ጥሙይ የለን ድዩ ዝበሃል? እዛ ዘረባ ንዓኺ ስለ ዘይትምልከተኪ ኣይትዝክርያን ኢኺ። እምበር ኣነስ ከይደ ካልኣይ ክፋል ንዝጸንሓኒ እየ ሃዲመ መጺኤኪ ዘለኹ። ኣሃ፣ ብዛዕባ ሕቶ መርዓ ዲኺ? ካልኣይ ክፋል ደኣ እሞ ምሳይ እንዲኺ ክትቅጽልዮ። ከመይ ማለት? ማለት ደኣ ንስኺ ክዳን መርዓ ክተማርጽኒ፣ ኣነ ኸኣ ሰብኣይ ከማርጸኪ እንተብለ ረብሓ እኮ እየ ቆጺረኪ። ይህዲ፣ ካብቶም ኣዕሩኽ ሕጹይ ክግዲ ኢኺ ማጺኽለይ። በጃኺ ኢለኪ ግደፍና። ዋ፣ ኣብ ዙረትን ስእልን ጠቕ ዘብሉና ከይኣኽሎምስ ካብ ሕጂ ሒዞም ከኣ ጅምሩና። ዋ፣ በሊ ስቕ በሊ ሃለውለው ኣይትበሊ። የዕሩኻኒ ሰወራዙት እዮም። ግደፍና በጃኺ። ወረጃ ዝበሃል ወዲ የለን። ንገርና እንዶ ግዳ፣ መን እዩ ቀጨው ኢሉለይ ዘሎ? ሳይሞን ዝበሃል ወዲ እዩ። ሳይሞን፣ ሳይሞን፣ ሳይሞን። ኣነ ፈልጦ? ንስኺ እኳ ክንደየናይ፣ ንሱ ግን መሓዛይ፣ ባህርያትኪ፣ ኣካይዳኺ፣ ኣከዳድናኺ፣ ወረ ክሳብ ሕብሪ ኮስትሞኺ ዝፈልጥ እዩ ዝመስል። እሞ ንስኺ ክትፈልጥዮ ዲኺ? ቅድም እኳ ኣይፈልጦን እየ ነይረ። ደሓር ግን ፍቕሩ፣ ባህርያቱ፣ ፈታዊ ስራሕ ምዃኑ፣ ኩሉ ነገሩ ምስ ረኣኹ ነዛ ዝፈትዋ መሓዛይ ይኸውን ኢለ ደምዲመ። እሞ መሓዛይ መዓረይ፣ ንሱ ስለ ዝመረጸኒ ጥራይ ዲኺ? ኣነ ኸ መርጾ ዶ ትብሊ? ዋ፣ እንድዒ፣ መቸም ኣነ ባህርያቱ፣ ስነ ምግባሩ፣ ፈታዊ ስራሕ ምዃኑ፣ ኮታስ ከነባብረኪ ከም ዝኽእል ፈሊጠ ኣለኹ። ኢሂ፣ እንታይ ዘማልእ ወዲ ዲኺ ትደልዪ? ኣነ ደኣ ሃፍታም፣ ጽብቕቲ መኪና ዘላቶ፣ ሰራሕተኛ መንግስቲ ዘይኮነ፣ ናቱ ትካል ዝውንን፣ በቃ ካብ ጽፍሪ እግረይ ክሳብ ጨጉሪ ርእሰይ ብወርቂ ዝጅንጅነኒ። እንታይ እሞ ክብለኪ እየ፣ በቃ ብሓፈሽኡሲ ምድራዊ ገነት ዘንብረኒ። ኣታይ ደኣ ኣለይ ከዝርዝረልኪ ዘለኹ፣ ዛህረይ ዶ ጠፊኡኪ? እዚ ዛህሪ ዘይኮነ። እንታይ ደኣ? ዛሪ መዓረይ፣ ማለት ውቃበ። እንታይ ማለትኪ? እንታይ ክትብል ደሊኺ? እዞም ክትብልዮም ዝጸናሕኪ ነገራት መምዘኒ ሓዳር ኮይኖም ኣይፈልጡን እዮም። ኣባህላኺ? ኣባህላይ ደኣ ንስኺ ሰብ እምበር ባምቡላ ስለ ዘይኮንኪ፣ እዞም ክትብልዮም ዝጸናሕኪ ነገራት ምስኡ ብሓዳር ኮንኪ ተጥርይዮም ደኣ እምበር ንበይኑ ዝምልከቱ ነገራት ኣይኮኑን። ምስ በልኪ ኸ ደኣ ጓለይ? መሓዛይ፣ ኣይትጋገዪ እባ። ንስኺ እቲ ቀዳማይ ክትጠልብዮ ዝግብኣኪ ነገር እኮ ፍቕሪ እዩ። ንሱ ኸኣ ኣማሊእዎ ኣሎ። እቲ ካልኣይ ዘኽብረክን ዘንብረክን ናይ ስራሕ ሰብ ምዃኑን ጥራይ ኣኻሊ ይመስለኒ። ትግደፍኒ በጃኺ ከይተሕምኒ። ከምዞም ትብልዮም ዘለኺ እሞ ብጅምላ መምጻኹ ነይረ። ግን ናተይ ድሌታት ዝዝርዝረልኪ ዝጸናሕኩ እዩ። ዎ፣ በሊ፣ ኣነ ቁጽሪ ቴሌፎንኪ ሂበዮ ኣለኹ እንዴ፣ ደዊሉ ምስ ረኸበኪ ትፍትሽዮ። ድንዕነይ ናብቲ ካልኣይ ኣጀንዳና። ውራይ ምምራጽ ክዳውንትና ዶ ንግበር? እንድያሞ። ሰብ ኢሎሞ። ብስራት ካብ ሉልያ መሸጣ መጽሓፍቲ። ድሌትኩም ንምርካብ ኣኽቲሙ እዩ ዘይምዕጋብ፣ ናብዝን ናብትን የለን ምዛር፣ ኩሉ ኣሎ ኣብ ሉልያ ቤተ መጽሓፍቲ። ሉልያ ቡክስቶር፣ ትሕዝትኡ ብርኩ ዘባጽሕ ኣብ ሰዓታት፣ መጽሓፍቲ በብዓይነት፣ ታሪኽ ሓዘል፣ ፍልስፍና፣ ልብ ወለድ፣ ስነ ልቦና። ብተወሳኺ ንህፃናት ደቅና ቋንቋኦምን ባህሎምን ዘፍልጥ ናይ ህፃናት መጽሓፍቲ እውን ኣሎና። መኣዚ ጥራይ ቋንቋ እንግሊዝ እነማዕብለሉ መዝገበ ቃላት፣ መምሃርን መወከስን መጽሓፍቲ ዝጎድሎ የለን። ናይ ኩሉ ሓቋፊ ሉልያ መሸጣ መጽሓፍቲ። ኣብ መላእ ዓለም ዘብጽሕ ብዘይ ጸገም። ሓንቲ ስሕተቱ በዚ ቁጽሪ ቴሌፎን ወይ እውን ካብ ዌብሳይትና www.luliabook.com ወይ እውን www.wagahtabook.com ብቐጥታ ምስ ትእዝዙ ኣብ ዝሓጸረ መዓልታት ኣብ ገዛኹም ደበኽ ከነብለልኩም ኢና። ሸውሃት ንባብ ከፋቲ ሉልያ መሸጣ መጽሓፍቲ። ሉልያ ቡክስቶር። እስከ ንስኺ። ወይ፣ ኣንተ ትደክም ከድሓን ዲኻ? እንታይ ኮይነ ኢለኪ? ከፈሊ። ክንዲ ሰላም ዝተሰንብደኒ? ትኽሊ ዝቐበለ 50 ዓመት ሰላም ኢልና እንታይ ጽቡቕ ረኺብና ኢና? ከንፈርና ደሪቑ ዘሎ። ክኢለ ኢልካ ዲኻ ትዛረብ ዘለኻ? ኣብ ሰላም ደኣ ኩሉ ጽቡቕ ኣሎ። ይህ እንተ ኸፊእካ? እንታይ ከ ረኺበ? ሕራይ ጽቡቕ። እቲ ዝረኸብካዮ ሕማቕ ነገር እስኪ ንገረኒ። ሕራይ፣ ኣይክነግረኪ ኢለ እንድየ ግዲ ኣብ ዘይሰዓተይ ናይ ዓንዳይ ቆጸራ ረጊጸ መጽየ ዘለኹ። ዋይ፣ ኣንታ ሕራይ ንገረና እኮ ኢልናካ። ስምዒ፣ ሓዚ እብለኪ ኣለኹ ሕጂ። እታ መቐመጫ ዝኸበዳ ጓልኪ ንዓኣ ዝኸውን ከምኡ ዝኣመሰለ ሰራሕተኛ በላዒ ረኺበላ ስለ ዘለኹ፣ ምድዓስ ይብሉ ደቂ ሎሚ፣ ኣብ ምድዓሳ ጽቡቕ ጌርኪ ክትዋስኢ ኢኺ። ሕራይ ጽቡቕ። ግን ኣነ ቅድሚ ምዝራበይሲ፣ እቲ ንሳ ክማልኣላ ትደልዮ ከማልኣላ ክእል ድዩ? ትኽለስ በሊ። እቲ ንሱ ዝደልዮስ ከተማልእ ትኽእል ድያ ኢልካ ሕተቲ። ወይለከ፣ ንሱ ደኣ ከተማልኣላ ኣይትኽእል እያ ኢሉ መሪጹሲ ንዓኻ ዶ ሓቲትካ የለን? ኣነ እኮ ዕምቆት ትሕዝቶታቱ ዝፈልጦ የብለይን። ዋ፣ ተፈሊጥካ ደኣ ክትባለል ኢኻ። ዋ፣ ዝኣኸለት ጓል ከኣ ንዝብኢ ሃባ ትብል ምስላ እናመሰልኪ ዶ ጦቕ ተብልኒ ነበርኪ? ወይለከ፣ እሞ ንስለ ምስላ እየ ዝምስሎ ዝነበርኩ እምበሪ፣ እቲ ዝብኢ ስጋዓ በሊዑ ዘሳቕያ እንተኾነኸ? ወይ፣ ወይ፣ ኣንስቲ ክትበሃላ። ወይ፣ ወይ፣ ኣቲ፣ ስሚ እስኪ፣ መቸም መኾርመይ ተረኺብክን መሳፍሒ ኢኽን ተናድያ። እንተኾይነ ጥራይ ዝሓትት ይኹን እምበር፣ ዋላ ዝኾነ ይኹን በላዒ ሕራይ ክንብሎ ኢና ትብሊ ነይርክስ፣ ኣቲ ሕጂ ኣረበሽቲ ክትግልበጥኒ። በላ ኣነ ልብኺ ክፈልጥ ኢለ እምበር፣ ሓስየ። እውይ! ደቦጭ፣ ውዑይን መዕገርገርን ደኣ እምበር ክትሕሱ ሰሚዐካ ስለ ዘይፈልጥ፣ ሃየ ደኣ እታ ዝጀመርካለይሲ በላዕለይ። ዝምላእ የብለይ፣ ዝሽንጠር የብለይ እኮ እብለኪ ኣለኹ፣ ሓስየ። ውይ፣ ተስፋ ሂብካስ ክትከልኣኒ? በል ደኣ ንገረኒ። ኣቲ ሰበይቲ፣ ዝንገር የብለይን እኮ እየ ዝብለኪ ዘለኹ። ኣነ ድማ ዘረባይ ቅጭ ስለ ዘምጽኣልካ ኢኻ ቀይርካያ እምበር፣ ዝንገርሲ ኣለካ በሃሊት እየ። እሞ ዝበልኩኺ ትሰማምዒ ዲኺ? ወይለከ፣ ከመይ ዘይሰማማዕ? ድሓር ከኣ ደይ ስኢለ ሃለውለው ዝብል ዘለኹ እምበር፣ ንስኻ እኳ ዝመረጽካዮ። እ? ኣነ እንታይ ድየ? ንስኻ? ንስኻ ደኣ በልየ። ሰብ ሓንቲ ቃል ምስ ተዛረበ፣ ንእለታ ባህርያቱ ቆብ ተብሎ መስተውዓሊ። ኣይ፣ ስቕ በል በጃኺ ኢለኪ፣ ስቕ በል በጃኺ ኢለኪ። ዋይ፣ እዚ ምኽሽካሽ ግን ይብል እየ፣ ንዓይ ኣይርድኣንን እዩ ከምኡ። ስምዒ ሕጂ፣ ኣደ ንጓላ ስለ ተስምዕ ብለኪ ኣለኹ። እዚ ቆልዓ ኮምብላ ካብ ነብሱ ዘየውጽኣ ንፉዕ ሰራሕተኛ ምዃኑ ኣነ ሓቲተ ጽቡቕ ገይረ ኣርጊጸ ስለ ዘለኹ፣ እ? ሚዕድኪ ባጭ ተብልያ። ኣረ ጽቡቕ፣ ንፉዕ ሰራሕተኛ ኢልካዮ? ወ፣ ወረቶም ፈለጥትናሲ ንሱ ናይ ስራሕ ሰብ ጥራይ ዘይኮነሲ ንባዕሉ ስራሕ ኢሎምኺ። እዋይ ደቦጭ፣ ዘይሎም መዓልቲ ዘይዛ ነገር እዚኣ ጽቡቕ ጌርካ ኣይትፈልጥን ኢኻ ሙሉእ ህይወትካ። ዘይከምዚኣ እንታይ ደልየ፣ ዘይከምዚኣ፣ ዘይከምዚኣ እንታይ ደልየ፣ ዘይከምዚኣ፣ ዘይከምዚኣ እንታይ ደልየ፣ ዘይከምዚኣ። Don't die, don't die, don't die, don't die. ወይ ጥዑም መዓልቲ። እሰይ፣ እዋየ፣ እዋየ፣ ንስኺ እኮ ሕጂ ሲ፣ ናይ ጓልኪ መርዓ ሓሊኺ ዘይኮንኪ። እንታይ ደኣ? ጓይላ። እዋይ፣ ጉድ። እስኻ። ሳይሞን እበሃል። ንስኻ ድኻ ደዊልካለይ ጸኒሕካ? እዋ፣ ኣነ እየ ደዊለልኪ ጸኒሐ። ናይ ደሓን ዲኻ? እንታይ ነይሩ? ኖ፣ ናይ ደሓን እየ። ወረ ናይ ጽቡቕ እዩ። ጽቡቕ ማለት? ደሓር ከኣ ንመን ናይ ጽቡቕ? እንተ ተሰማሚዕና ደኣ ንኽልቴና እዩ ጽቡቕ። ብዛዕባ እንታይ ኢና ክንሰማማዕ? ደሓር ከ ቁጽሪ ቴሌፎነይ መን ሂብካ? ቴሌፎንኪ ዮሳን መሓዛኺ እያ ሂባትኒ። እሞ እንታይ ክሰምዓካ? ወረ ንባባኺ ከማን ረኺበዮ ነይረ። ዋእ፣ እምበር ዶ ዘመናዊ መንእሰይ ኢኻ? እዋ፣ እንታይ ማለትኪ እዩ? እንድዒ፣ ከም ዓቢ ኣጤል ጸግዒ ጸግዕኻ ምብባልሲ፣ ዘድልየካ ነገር ንዓይ ዘይትሓተኒ። ኖ፣ ኖ፣ ኣንዳ ኣኽብሮት እየ ሓሲበዮ። እዞም ዘመናውያን ትብልዮም ከመይ ድዮም ዝገብሩ? ወይለይ፣ ኣበይ ዲኻ ትነብር? ኣብዛ ኣስመራ። ኣበይ ከ ተወሊድካ? ኣብዛ ኣስመራ። ከም ዝሓስቦ ወዲ ኣስመራ ከሎ ድዩ? እዋ፣ ርሑቕ ከይከድኪ ኣነ እኳ ኣለኹ። ኣይኣምንን እየ። እመንኒ፣ ኣተዓባብያይ ዝኸውን ከምኡ ገይሩኒ። ባባ፣ ከም ኩሎም ኣሕዋተይ ብንኣሽቱና ኣብ ስራሕ የዕብዩና። ኣበይ ዲኻ ትሰርሕ? ኣብዛ ኣንጎሎ ዘላ ጋራጅ። እውይ፣ እሞ ምስኦም እውን በረኪናኒ ክነብር ማለት እዩ። እዚኣ ደኣ ንሓጻር ግዜ እያ እምበር ኣቤል ሓወይ ዝሰርሓላ ዝነበረ ጋራጅ እንድያ። እወ ሓቅኺ፣ ኣቤል ሓውኺ ምስቲ ኤሌክትሪሻን እዩ ዝሰርሕ ነይሩ። ኣይ ኣብኡ ምስ መጻኺ እንዴ ደኣ ኣብዛ ልበይ ኣቲኺ። በየን ኣቢለ ደኣ ኣትየ ወደይ? ይገርመኪ እዩ፣ ካብታ ዝርእየኪ ዕለት ኣትሒዘ ኩሉ ግዜ ኣብ ዓይነይ ኢኺ ዘለኺ። ጓል ጓል ኮይና ኣይትስምዓንን እያ። ቀትሪ ብሓሳበይ፣ ለይቲ ብሕልመይ ኩሉ ግዜ ምሳይ ኢኺ ዘለኺ። እሞ ሕጂ እንታይ ይበሃልኻ? ኣበሃላይ ደኣ ናይ ሓዳር ብጸይተይ፣ መናብርተይ፣ መቋርብተይ ክትኮኒ እየ ደልየኪ። መቋርብተይ? ወይለይ ናይ ዓዲ ምራኽ ፈኒለይ። እንታይ ኢልኪ ምቅርተይ? እሞ ደሓን፣ ቁሩብ ግዜ ዶ ትበኒ ሓሲበ ክነግረካ? ሕራይ፣ ጽቡቕ ሕስብኪ እምበር እንታይ ጸገም ኣለዎ? በቃ ኸይደ። እሞ ዊንተይ፣ እታ ዝደወልኩልኪ ቴሌፎን ቴሌፎነይ እንድያ፣ መዝግብያ እሞ ሓሲብኪ ብዝወዳእክሉ ግዜ ጨር ተበልለይ። ሓራይ። ኣይትደንጉይኒ ሓላለይ። ሓራይ ሳይሞን። ኣቲ ዊንተይ፣ እዚ ኩሉ ሓላለይ ምቅርተይ እንዳበልኩኽስ ዝንጥል ኣቢልክስ ሳይሞን ትብልኒ? ሳይሞነይ እኳ ኣይትብልንን። እዚኣስ ሓቅኻ። ደሓር ከኣ እንታይ ዝኽፈሎ ኮይኑ እዩ? ኖ፣ ኖ፣ ስለ ዘይክፈሎ ዘይኮነስ ስለ ፍቕሪ፣ ስለ ሓዳር ኢልኪ እምበር፣ ዋእ። ሓራይ ሳይሞነይ። የቐንየለይ ዊንተይ፣ ሕጂ ሂብክኒ ናይ ሰሙነይ። ሄሎ ሳይሞና። መርሓባ ዓባይ ሰብ። ትሕሾ፣ ተራኺብኩም ዶ? እወ፣ ሳላኺ ተራኺብና። ሕጂ ከማን ብሓንሳብ ኢና ጸኒሕና። ብሓቂ እስከ በል፣ እሞ ከመይ ደኣ ነይሩ? ዓይኒ ፈረጃ ይብሉ ተዛረብቲ። እዚ ኸ ናይ መን ኮይኑ? ከመይ ድየ ምስኣ ኮፍ ኢለ ምስ ኣዕለልኩ ተሓጒሰ መሲልኪ? እምበርከ እንታይ ኢላትካ? ኣነ እኮ ጽቡቕ ገይረ እየ ረዲኤያ ነይረ። ሓቅኺ እወ። ሳላኺ እንድያ እዚኣ ተረኺባ። ከምዚኣ ገይራ ዘዘራረበትኒ ኸ ናይ መን ኮይና? ቁሩብ ከ ተስፋ ዶ ሂባትካ? እወ፣ ጽቡቕ ኢና ተረዳዲእና። ናይ ብሓቂ ዲኻ? ናይ ብሓቂ። ሳይሞነይ ከማን ኣቢለያ። ዋው! ቤላ እምበር፣ ደሓን። እቲ ካልእ ከኣ ቀስ ኢልካ እዩ ዝመጽእ። እወ ሓቅኺ። ፍቕሪ ደኣ እዩ ድቦላ ዝወድቀካ እምበር፣ መንገዲ ሓዳርሲ ብዘገምታ እዩ ይብል ነይሩ ሓደ ተዛራቢ ወዲ ገዛውትና። ሓቁ ጽቡቕ ኣሎ። ክሓስበሉ ዶ እሞ ኢላትካ? ዋእ! ተራኺብክን ዲኽን? ኖኖ፣ እዚ ደኣ እሞ ፍሉጥ እንድዩ። ጓል ክትሓቶ ደልያ ንዝነበረት ወዲ ከም ገለ ኢሉ ቀልጢፉ ተሓቲትዋ፣ ክሓስበሉ እየ ምባል ደይ ከም መሰልና ኢና ንወስዶ። እሞ ስለምንታይ? ካባኻ ዘይሓልፍ ጋሻ ኣጥቢቕካ ስዓሞ እኳ ዝበሃል። ኤእ፣ እዚኣስ ንካብ ዓዲ ዝመጸ ጋሻ እምበር፣ ንናብ ልቢ ዝኣቱ ኣፍቃሪ ፓስዎርድ ኣይትኸውን እያ። በሊ ሕራይ። በሊ ዮሳን ሓፍተይ፣ ንቕልጣፈ መልሳ ናትኪ ጻዕሪ እውን ሕጂ እውን ከድሊ እዩ። ኣጆኻ፣ ናተይ መርዓ ኣብ ጥሪ እንድያ፣ ናይ ዊንቱ ድማ ፋሲካ ግድን ክትከውን እያ። ኦ፣ ይበሎ፣ ይበሎ፣ ኣቲ መዓር ኣፋ። ክብሎ እዩ ኣጆኻ፣ ንመን ኢልዎ? ሕራይ፣ ሕራይ፣ ዓባይ ሰብ። ቻው። ስምዕ እስከ፣ ናይዛ ቆልዓ ጉዳይ ምውዳእ ድዩ ኣቢኪ? ኣቢንወ። እንታይ ትብል ዘላ? ብጀካ ክሓስበሉ እየ፣ ካልእ ትብሎ ይብላን። ክሓስበሉ? ክሳብ መዓስ እያ ክትሓስበሉ? ሊቃውንቲ ናይ ዓለም ክንድዚ ናታ ሓሲቦም እንተዝኾኑ፣ ሪኢኺ ኣለኺ፣ ናይ ሞት መድሃኒት እኳ ምረኸቡ ነይሮም። ወይ ወሰን፣ ይሰምዓኪ ኣለኹ። ተረዲኤኪ። በቃ ካልኣይ ሰሙነይ ኮይነ ካብ ዘይድቅስ። ንስኺ ጥራይ ዘይኮንኪ፣ ዋላ እቶም ናይ ባራ እኮ እዮም ሙኽ ኣቢሎምኒ። ኦይ፣ እዞም ናይ ሎካል ደኣ ሄለንን ኣቤልን ገይሾም እዮም ዘለዉ። ትሮቤል ከኣ ቀኒዕዎ ግዲ ኮይኑ ገዛ ካብ ዘይመጽእ ክልተ ሰሙን እዩ። በቃ ሓራይ፣ ሓራይ፣ ከምዛ ተባሃልናያ ገብር እየ። ቻው፣ ቻው። እንታይ እሞ ክገብር? እዋ፣ ሕጂ ሲ እንታይ እዩ ዝግበሮ? ኣነ እዚ ወዲ እዚ እኮ ርኢኺ ምሕላፍ ከሊእኒ፣ ቴሌፎነይ ዋላ እንተዓጸኽዎ ኣብታ ስራሕ መጺኡ ርኢኺ ምምቃስ ከሊእኒ። በጃኺ እንዶ ሓግዝኒ ክንሕግዞ። ኣነ እሞ ተዛሪበ ኣፈይ ደም ስለ ዝወጸሲ፣ ነቲ ንኹሉ ዘስምዕ ፈጣሪ ኩላ ዓለም ንኸስምዓለይ፣ ለይቲ ተሲኤ ከይደ ክልምኖ ጸኒሐ። በቃ፣ ናብ ፈጣሪ ይግባእ ኢልኪ? እወ፣ እቲ ሒዝዋ ዘሎ ጋኔንሲ ናይ ሰብ ኣይኮነን። እሞ እንድሕር ንሳ ምውሳን ካብ ኣበየት ኣነ ክውስን ነዚ ወዲ ቆጺረ ኣለኹ፣ ክውስን የብለኩ ኣለኹ። እንታይ ኢኻ ትውስኖ? ካብታ ገዛ ከባርራ እየ። ኦ፣ እዚኣ ፍታሕ ዘይኮነ? እሞ እዚኣ ፍታሕ ተዘይኮይና፣ እቲ ፍታሕ ንዓኺ ምፍታሕ እዩ። እንታይ? ደሓን ዲኹም ደኣ? ስምዒ ንስኺ፣ እዛ ገዛ እዚኣስ ብሰንኪ ሓዊ ክኣትዋ፣ ሕጂ ሓደ እዩ ንገርኒ ተዘይኮይኑ፣ ባዕለይ። ኣንታ ወደይ ቀስ እንደ በል። እምቢ፣ ኣይብልን እብለኩ ኣለኹ። ስምዒ ንስኺ፣ ሕራይ ኢልኪ ትገላግልና ዲኺ ዋላ ባዕለይ ካብታ ገዛ ኣባሪረ ክንገላገል? ባባ ደሓን ኣይትተሃወኽ። ኩሉ ቤተሰብን ዓርከ መሓዛን ሕራይ በል እናበሉ ነዛ ኮፍን ድቃስ ለይትን ምስ ከልኡኒ፣ እሞ እዚ ናይ ሕልመይ ወዲሲ እሱ ክኸውን ኣለዎ ኢለ ሕራይ ክብል ስለ ዝወሰንኩ ቆጺረ ኣለኹ፣ ናብኡ እየ ዝኸይድ ዘለኹ። እሰይ። ወሲንኪ? እሰይ፣ እሰይ፣ ጽቡቕ ጌርኪ። እቲ ጅግና ንስኺ ኣምነኪ እኮ እየ፣ ኣንበሳ። ኣየ ደወጨይ፣ ኣነስ ኢለካ እንዴ፣ እቲ ፈጣሪየይ ኩሉ ግዜ ስለ ዝሰምዓኒሲ፣ ዋ፣ ከም ዘየሕፍረኒስ ፈሊጠ ነይረ። ከመይ ደኣ? እስኪ፣ ኣንቲ ዊንታ ጓል፣ ሕራይ ኢልኪ ወሲንኪ? እወ ባባ፣ ምጥርጣር እንዲ በዚሑ። ካብ ክልተ ንላዕሊ ተጋጊኺ ኣለኺ ተኢሎምኻስ ርእስኻ ሃሰስ በላ ትብል ምስላ ክትመላለሰኒ ስለ ዝሓደረት እየ ሕራይ ክብል ወሲነ። ወረ ካብ ዝቖጽሮ ከማን ፍርቂ ሰዓት ኣሕሊፈ ኣለኹ። ሳይሞነይ ተገቲሩ እዩ ዝጽበየኒ ዘሎ። ከይደ ባቢ። ሓሻካ ሕጂ እኮ ንዓኺ ክጽበ ቅንፈዛው ይብል ይህሉ እዩ። እዋይ ወዲ ክልዝ ከሎ ክሓምቕ። ከምዚ ኣብ ሕክምና ናይ ስኒ ዝገብሩልና ሳክ መግበሪ ርኢኺ ኣለኺ? እሱ እኮ እዩ ዘይስሕቦ። እዚ ኣዘትዎ ከምዚ። እዋይ፣ ብተጸብሮ። በል እብለኪ ኣለኹ። ኣይ፣ ሳይሞን መካኒኮ እንቋዕ ሓጎሰካ። ኣሰይ፣ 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 በል ንዓናይ ሕጂ። ቡነይ ሻሕ፣ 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 ሻሕ ኣቢለ ከስትየካ እየ፣ ደወጭ ሓወይ። ንዕናይ ወ፣ ብቐደሙስ ደይ ሳይሞን ከይረኽበኒ ኢለ። እዋ፣ እቲ ሓወይ። ስራሕ ከኣ እቶም ሰራሕተኛ መፍትሒ ስለ ዝሃብክዎም፣ ባዕሎም ክፈትዎ ንዕናይ። ብሩኽ መዓልቲ። ኣሰይ፣ ኣሰይ፣ እዚ መዲና ኣለም ክጥዕም። ክንደይ ልብኻ ዝሰልብ ሕርማ ሪኣ እዚኣ። ኣቤት ሰለፍ፣ ኣቤት ዳንጋ። እዚኣ ናይ ጽባሕ ሰንበት ገንሸለይ ክትኮን ኣለዋ። ሰላማት፣ ምጭውትን ጽብቕትን ፍትውትን። እዚ ኩሉ ንዓይ ደኣ ኣይበዝሐን? እዞም ቃላት ንዓኺ ካብ ባሕሪ ብማንካ ናይ ሽኮር እዮም። ናበይ ደኣ ኢኺ? ምስ ሓደ ሰብ ቆጸራ ኣለኒ። ልዕሊ ፍርቂ ሰዓት ከኣ ደንጉየ ኣለኹ። ኣብ መጀመርታ ቆጸራ ምድንጓይ ከኣ ዘይፈትዋ። ፍርቂ ሰዓት ገዲፉ ወላ ፍርቂ መዓልቲ ዘይጽበ። ከመይ ዓይነት መገሰም እዩ እዚ? እህ፣ ስለምንታይ? በዓል ፈልጥ። እዚ ፋራ እንዲ ክኸውን ደሎ፣ ንስኺ ትመስልስ ብእግርኺ ክትመጽኢ ቆጺርኪ። ምዃኑስ እንታይ ገይሩ ስኺ ክገግኛ? ዋይ ናጤባ፣ ኣነ እንታይ ገይረ? ንስኺ ወይ ጽባቐኺ ትፈልጥየን ኢኺ፣ ወይ ድማ ጓል ሸቓ ይኾንኪ። ከመይ ማለትካ ኣይተረዳእኒ። ንስኺ ትመስልስ ኣጋር ኣፍቃሪ ክትሕዚ? ያ በጃኺ። ንስኺ ኣሽንኳይዶ ኣጋር በዓል V8 ከማን ንእሰኪ። ኣብዚ ዘይተለምደ ኮይኑ እምበር ክነግረኪ፣ ንስኺ ብናይ ውልቂ ነፋሪት ብልዕተን ክንዲ ሕጻብ ክለይ ኣኽላ ሓራሙ ጡፍ እንዳበልኪ ክትከዲ እዩ ዝግበአኪ። ኣታ በጃኻ ኣይተብዝሓለይ፣ ይሓፍር ኣለኹ። I swear to God፣ ከማኺ ካብ ሰማይ መልክዕ ዝፈሰሳ ሄዋን ብእግራ ክትከይድ ሄንታ ኣለዋ፣ ኣነ ይወሓጠለይን። እሞ በዛ ጽብቕቲ ፕራዶኻ ደኣ ደይትወስደኒ? ንስኻ እውን እኮ ብዓቕምኻ ግዜ ወሲድካለይ ኣለኻ። ናበይ ከብጽሓኪ? ዋ፣ እቲ ቁሩብ ንዒ በጃኺ ኢለኪ ናብ ርእስኺ ተመለሲ። ናበይ? ናብቲ መገሰም? በጃኺ ኢለኪ ፎርማ ክፍለጢ። ኬፍ የብሉን። ኣነ ኣበይ ከም ዝወስደኪ ኣነ እፈልጥ። ሕጂ ንዕናይ ትኺልና ኣስመራ ፓላስ እንከይድና ጥዕምቲ ሳንዱች ኣለ ክቆርሰኪ። ኣስመራ ፓላስ? ብሽም እምበር ረጊጸዮ ከማን ዘይፈልጥ። እንድያሞ ጥራይ ኣብኡ እዩ ፎርማኺ። ንስኺ ጸሓይ ምስ መጻኺ፣ እተን ጭልምልም ዝብላ ከዋኽብቲ ኢና በሃልቲ ብብርሃን ክንደየን ክጠፍኣ። እንድያሞ ጥራይ። እንድያሞ። ሓቁ እኮ እዩ። በዓል ሳይሞን መካኒክ ዘይኮኑሲ፣ በዓል ዝዳህራን እዮም ንዓይ መዛኖይ። እንድያሞ ባ። ሓራይ። ጽናሕ ማሰ። ሄሎ ዊንቲ፣ ደሓን ዶ? እንታይ ደኣ ደንጊኺ? ሄሎ መሽምካ፣ ኣይመጽእን እየ ትጸበየኒ። ኢሂ፣ ዘይጠዓመኪ ድዩ ኮይኑ? ደሓን፣ ኣብ ዝጠዓመኪ ዘይንገብሮ። መዓስ እሞ ጥዕመኪ? ዋላ ንሓዋሩ ኣይጥዕመንን እዩ፣ ኣይትጸበየኒ። ኢሂ፣ ዋ፣ እንታይ በዲለ? ዋታ ሰብ፣ ድሕሪ ሕጂ ንዓይ ጥራይ ዘይኮነ፣ ዋላ ንቁጽሪ ሞባይለይ። ከምቲ ኣነ ካብ ልበይ ኣውጺኤካ ዘለኹ፣ ንስኻ ኸኣ ካብ ኮንታክትኻ ደሊት በለኒ። ቻው! ሓቃ እኮ እያ ሄራን መሓዛይ። ካብ ምስ ኣጋር ሓዳር፣ ምስ በዓል ፕራዶ ዋላ ንሓንቲ ለይቲ ምሕዳር ክትብል። ናይ ኦባ። ዋ! ዋ፣ ኣታታ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም። ብስራት። ደብዳቤታት ህዝባዊ ግንባር ናብ መምህር ኢሳቕ ጸጋይ እንታይ ንምሕባር? ኣብ ረመጽ መንበር። ሰሜን ኢዝ ውህኣስ ማለት ሁለተኛ ኣብዮታዊ ሰራዊት ክድምሰስ ንብዙሓት ኣገሪሙ። ብወተሃደራዊ ሳይንስ ብኸመይ ይጥቀስ? ክቱር ባህጊ ባሕሪ ዘንቀዶ ኢትዮጵያ ነቲ ጉዕዞ ብኸመይ ትኺዶ? ወደብ ንምውናን ኣሎ ዝበሃል ሓሳብ ተፈቲሹ። እዚ ዛንታ ኣብ ረመጽ መንበር። ፍልልይ ኣረኣእያ ኣባላት ስርዓት ደርግ ኣብ ጉዳይ ኤርትራ ብሚዛናዊ ኣገላልጻ ኣብ መጽሓፍ ኣብ ረመጽ መንበር። ንርሕቀት ኣተሓሳስባ ሰውራ ኤርትራ በቲ ሓደ ምስጢር ንኽኸውን ቅድሚ ሕጂ ብዝኾነ ጸሓፊ ዘይተጻሕፈ። ፈተነ ምንቅስቓስ ብስም ቆላማ ሓደገኛነቱ እተቃልዕ መጽሓፍ ኣብ ረመጽ መንበር ተዘርጊሓ ኣላ። ናይ ስራሕ ዝምድና ምስ ሻለቃ ደሓር ኮሎኔል መንግስቱ ሃይለማርያምን ከም ዋና ኣመሓዳሪ ኤርትራን ተመክሮ 13 ዓመት ምስ ስርዓት ደርግ መምህር ኢሳቕ ጸጋይ ኣብ መጽሓፍ ኣብ ረመጽ መንበር። ብዝመረጽክሞ ኣብ ረመጽ መንበር ንምርካብ ኣብ ወጻኢ 00 44 73 93 51 49 72 ደውሉ። ከምኡ እውን ኣብ ኦንላይን ስቶር www.fregaba.com ክትረኽብዋ ትኽእሉ። ከምኡ እውን መጽሓፍ ኣብ ረመጽ መንበር። ብስራት ካብ ፍረጋባ ኦንላይን ዌብሳይት። ልክዕ ከም ስማ፣ ፍሬኣን ውሽጣን ምቅርቲ ዝኾነት ናትኩም ፍረጋባ ኦንላይን ዌብሳይት፣ ሕጂ እውን ብፍሉይ ምድላዋት፣ ብዋጋ ርትዓዊ፣ ብግዜ ድማ እዋናዊ ዝኾኑ፣ ብዘመናውን ያታውን ቅድታት ዝወቀቡ ምዕሩጋት ጸጉሪ ርእሲ፣ ልቢ ወለዳዊ፣ ታሪኻዊ፣ ኣስተምህሮኣውን ካልኦት መጻሕፍትን። ብዝተፈላለየ መማዕረጊታትን ስልማትን ዘጌጹ ሻርባታት፣ ማልያታት፣ ናይ ኢድ፣ እዝንን ክሳድን ስልማታት። ካባኻትኩም ካብ ክቡራት ዓማዊልና ዝድለ ዝደለኹሞ ንብረት ብናይ ኦንላይን ኣድራሻና at www.fregaba.com ኢልኩም ድላይኩም ምእዛዝ። ንሕና ድማ ትእዛዝኩም ተቐቢልና ዝደለኹሞ ንብረት ኣብ ዝደለኹሞ ግዜን ቦታን ከተፍ ምባል። በቃ፣ ንቐደም በሉ፣ ብኣገልግሎትና ከም እትዓግቡ ርግጸኛታት ኢና። ከም ወትሩ ከነገልግለኩም፣ ክንበጽሓኩም፣ ኩሉ ምድላዋትና ኣጻፊፍና፣ ሃየ ንቐደም በሉ፣ ተፈደሉ፣ ተኣንገዱልና ንብል ኣለና እሞ፣ ሃየ፣ ብናይ ዌብሳይት ኣድራሻና at www.fregaba.com ተጠቒምኩም ኣዝዙና። ክንእዘዘኩም ድልዋት ኣለና። ናትኩም ፍረጋባ at www.fregaba.com እዩ።